እግዚአብሔር ገባለን መለክ ስል ገመከት ሰውኩ ድድባ ይከተት ተበረ እንዘ ሐነስ መሰረት ሲነን ከመረ ሰግድ ለመለኮት ገበረ መላእክት ደሞ ወምሰው በሰባቱ በነቢ ወአርሞ እግዚአብሔር አሊ ወርዳ ቆሃዳ በነሲ ወተሰሞ ደካሜ ትጹር በደሪቲክ ወልቢ ማሞ ከሞላይቱ ወለሰው ተካሞ ሰግድ ለመለኮት ገባላ አርያም እንገልጥንጽሽ ዘራያ ማይ አምሽ አንታይከ ማህበይት መጥሪ ምንት አንቀስ እግዚአብሔር በታ ዜታ ደልሮ ነገስ ፍታ ሊደግዚኦ ወለኩ ያራያት ወተከበረ ከዲር ሁሉ ተሳት ሰግድ ለመለኮት ገባለሳት ወይ እንበለሳት ያለ ወሰከሲ ቆረ ከላ እግዚአብሔር እሳተ ተጣቀ በማይ አዳም ግብርክ እግዚኦ ሁሉ ሰናይ ሀረቲ ሀሌቱ ይደመሩ ይፈሳ ግብርክ ላይ ሰግድ ለመለኮት ገባለቀራኒ ሰማይ አርያም ወባህሪ ምስጢር የተደርባሚ እግዚአብሔር ቦት ቦታን ፍጥረታት ወመሳሚ የስም ኮንትሮቨርቲክ ነገር ምስጢር ቀራኒ ወይ ካሉ ራፊ ባህሪከ ይሰሚ ሰግድ ለመለኮት ይስሚ ሰግድ ለመለኮት በላይ ህዋት ለተፈጥሮ ብርሃኑ ይኩን ዘቲ ወይጻ የማይኖሩ እግዚአብሔር ብከ እስከ መላእክት ገረሩ የሁሉ ዳለያ ወድቀ አያሚያ የመላእክት መንበሩ ምግብ እንግዲህ ሀሳብ ሞ ወረደ ሁሉ ሰግድ ለመለኮት ለተፈጥሮ ነፋስ እንደተፈጠረ ከነፋስ ከሮመቱ ረሰከ ተባያ ፍጥረት ሁሉ እግዚአብሔር ካሉ ስሰ አሰብስ ወሳቢ ማዘ ህይወት አዲስ ኤማውስ ወረሰ ከቡቶሰ ከአምር ዘገር እግዚአብሔር አምላክ ዳን ኢየሱስ ክርስቶስ አሎ ምሮት ያሉ ስነዝ በክርስቲያን ዓለም አሜን ዋይ ከእግዚኦ ኢየሱስ ወላ አስሩ ሰሪ ክርንት ወሮ የሴው ወግዝት ቅድስት ድንግል ማርያም እሙ ኢየሩሳሌም ለባለ ፋሲካ በከመ ያለው ወዘ ግቡ ሲቤተው ደረ እግዚ ኢየሱስ ኢየሩሳሌም ያምሩ መስሎም ዛሎ ደረሙ ወሰብና ወሰበሱ ቢሄዱ ስለ ቅድስት ድንግል ማርያም ወየሰው ሀሰሱ ሀበ አዝማሪሁ ሀበ አበሮሙ ይረክቦ ወሰብሐቱ ወገቡ ኢየሩሳሌም እዚህ ሀሶ በሰዋቱ ሰዓት ረክቦ በኩሉ ምኩራብ እዚህ ነብር በማዕከለ ሊቃውንት
زلنا فسلام يعلمنا سلام لك سلام وكلنا ونزل السماوات በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ለንስሐ ጸሎት ወቤታው ለዓለም ዛስ ከእግዚአብሔር አብ ስለ ተሳስረና ወተሳት ሙሳና አሐዱ ተራው ቤታና አናና አናስ ኢየሱስ ገቦና ጴጥሮስ ንስሐ ኮቤራ አመዛው ዛን በተሳነ ካንሳ ያለ ሲላ በከታት ከጥፋን ከናውጣና ይኩዱንም መፍትሄ መንግሥተ ሰማያትና ሀቅ በካየ አምዛ ሰማያት ሰማያት አሰምኩና ምስፈታ ሀድ ማሰማያት ተለማሆን በርካን ሳራ ሰውትና ንስተባልካ ሁሉም በስሙም ቃል መስኩት ተፈጥሮና ጻሎት ነው ሐዘን በደልኛም ዞም ባይ አባራው ተዘግተው ተወደሉ ወገታ ለሰማቅ ገጽ አባታቴና ዳያቴና ሐዋቴና ሐቴን አዝነካ ሐዶም ተማጽኑም ወማዓታቴን ያለኛ ዞም ናዝ ባራፋኒ ባሱ ቅዱስ አብ ወልድ መንፈስ ቅዱስ ተፈጥሮና ጻሎት ነው ሐዘን በደልኛም ዞም ባይ አባራው ተፈጥሮ ነው ومعاني بعد سبحانه مفكر سبحانه وتعالى معنا العالم حتى تتلقى نشوتنا الاستمرار كان صحاهم تقبل هزلال ودران قونا ورعبلو وقويتا الله حتى تقول حدا قلو اسقالوا مفكر سبحانه وتعالى معنا بعد سبحانه ما اسكاز رحق مرتكاز مسعي صادقنا عين باريخا حتى يسري الليل كلهم سوتنا الاستمرار كاو مكبل قلنا قلنا
وبيتابع نزار ومن سرهم من حسبهم كلنا أخذ تمدنا كان إذا سرينا نعسينا يقرب لنا زيارة أملاكنا صار وقت سمعمو وبيتا فتحنا الناس أزوج أنا قررنا وكل زقام فتحيهم حتى تجيان بدنا زوجنا عند إدوار أو فتحني وبيتا يقولون كل سنة بعدنا بابا سبيزوكرو بعدنا بابا وزوجكرو وعندنا زعمتنا وحزمنا سلام من حلولنا وبيتا مفكر زيادة أملاك مرحاكنا زكرو زكم سلام من حلو استورون صلاة كتب على وبذلك أزاتنا كسكو أزاتنا أزاوستنا جاء قلاتنا على بنستيسن مزمرانا لنعقل من مصاتنا ولا تعالوا زي بلن زقامات صوبتنا نستن عرقوتن صلاتنا أبزاق الدستويتك ساعد كمان زلو سبحان كلهم ذكر نذكر سوساتنا عيو نفس أقول نزاق بتواعي ما تقول سجزاء ولا تقولي ذكر وهو بيتا ونا حيمانة كل عم نزبط وعبداتنا نادراتنا نحواتنا نحاتنا نذكره نفسه مساعدة مساعدة يا قولنا أنا وقابل كل مرقم قابل عدد بحسها محارم مبازل علينا وعدد مرسات مساعدة مساعدة من عام نقص مبارا لنا وبيتات من حياتي سؤالنا أمرنا عبدنا كل ساعة صفاتنا نحن مسيطان بحجة ساعة زلنا نسينا عمر أدور وبيتات أركان جيتنا مساعدة نحن senang sebelum sangat mengusulkan sahabat sahabat. Kita dah Yesus Kristus kemudian sedang menjaga kalau sahaja dalam hal ini. Kita semua suatu orang kita semua suatu orang kita berdoa. Salah jauh untuk menghargai salam mereka. Nafsa berdoa matu sahaja orang terlebih sesuatu terjadi. Aku nazar senar. يفتح ويستيقظ وأملاكه من الناس مشتان كائنات سريعة وتمساس أوسم كرنسا وأبو مسلطان له نعرض وأبو كائنات سريعة تعلم من الرسول إسرائيلكم هذا تقوم زوجكم بني وأملاك يا أملاك سبحان الله الكريم بسم مسكيزا أو كائنات أو إلى قناة أو دائمات بسمكم كنتان وصار يرسل كل ما نبصرات زيو معرض مسجون عسل تقتنزيل وما بنقول ما معرض مسجون عسل تقتنزيل تصبر على دار الناس يعطينا زي تعقوبش
ስሉስ ቅዱስ አወዱ ቅዱስ ጋር ክብር ምግባለው ጻን ዘላለም ዓለም አሜን። አቡዛተይን አዋተይን አተይን ምንታይን ምንትስ መስዋዕት ዝጸልዩ ክርስቶስ ካህና ዝኾኑ ናይ መልከ ጸዴቅን አሮን ዘከረሰ መስዋዕት ከም ተቐበለ መስዋዕት ከዓ እንቅርቡካ ንቀበለልካ ኣብ ሰማያት ትነብር ኣቦና ንበል። ስለካቢ አቤት ዝበታህ ተወጣ ዝግረን ልምነታለሁ እግዚአብሔር ንኸለካ ይሓልዋ መስዋዕትኻ ቁርባንካ ንብር ገጽ ቀበለልካ ወጎይታ ኸነት ኸነስመ ወጎይታ ኸነት ኸነስመ ወጎይታ ኸነት ኸነስመ ብብርሃን እግዚአብሔር ዘለና በምናጠጡ ንበል
ኢየሱስ ክርስቶስ ለእግዚአብሔር አብ ቃል መርወይት ንበልሐድን ብዝኾነት መከራ መስቀልካ ተዋናነ ሓጢኣትና ማእሰር ዝበጠልካ ቅዱሳን ዝኾኑ ደቂ መዛሙርትኻ ብዝሓን ዝኾኑ ኣገልገልትኻ ንሃዋርያት እኩልካ መንፈስ ቅዱስ ዝሓደርካ ኣለዎም መንፈስ ቅዱስ ተቐበሉ ንዝሓደርክብሎም ሓጢኣቶም ክዕተገሎም እዩ ንዘይሓደርክብሎም ግን ሓጢኣቶም ክዕተገሎም እዩ ዝበልካዮም ሕጂ እውን ኣብዛ ቅዱስ ቤተክርስትያን ኩሉ ግዜ ናይ ክነ ስራሕ ንሰርሑ ንስኣና ኣገልገልትኻ ኣብዚ ዓለም እዚ ሓጢኣት ተሰስርዩ ኩሉ ማእሰርቲ ዓመፃን ክፈትሑን ክኣስሩን ወጎይታ ንስና ስልጣን ክነት ይበያኻ ኣጀባኦም በርሰብ ኣብ ምሕረትካ ልምንን ንደልና ኣለና እዞም ባረትካ ሰቦትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን መንታይ ምትትኹም ዝኾንኩ ኣገልጋሊኻ ኣብ ቅድሚ መስኡ ርእሶም ኣድኖም ዘሎ ኩሎም ምእመናን ምእመናትን ንምለካ ኣለና መንገዲ ምሕረትካ ፅረገልና ኩሉ ማእሰር ሓጢኣትና ወረፀልና ወጎይታ ፈሪትና ብድፍረት ከይፈረትና በስዕደት بتنقل كنا بخفات لبي بجبر كنا بمزرعة ويكاف تركمسان أنت بدلناك ناس تهم تفلت كامو ولو ما كرسة بيدخل بطريقنا حاجتنا سيحاولنا بارغنا تنسنا نسأل ورنا نقول الزوجات حيوم بدمر السلسلين زرقوا أبوتنا عادتنا تجزاء ولا تجبر كلهم سمعتا سمعات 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 تنبير قدس فاتك بزاف عنا ولو بتنا نعمة عنا يسكت نصائح أمور مسكنا كبرنا على روالنا سماع مسكنا هي أبوات مزحات على المعين سمعنا وفسر سلوا وكل زعل نزل على እግዚአብሔር ምሕረት አደፍ ከብረና ምትሐነ ዘብስግም ደሙ ሰላም ለምን አሜን ወይማረለና ናቶምነት ብሉስና ግን ሁሉ ክብርና ምንታ ሃይማኖት እንለምናለና አሜን ወይማረለና ከዛም በሰምታ ክብርን መንፈስ ቅዱስ ሁሉና ምን ማህበርና እንለምናለና አሜን ወይማረለና እግዚአብሔር አብ ሁሉ መከራና ብዙ ትዕግስት ጽናትን ክብርና ምን ትዕግስት ነፍሳት እንለምናለና እግዚአብሔር ሙሴን በወጥረና ምን ቅዱሳት ነቢያት እንለምናለና ንሳቶም ከም ዘስመሩን ናውን ገነስምሮም እንትኾና እግዚአብሔር ክበና ዓድሮም ካውለና ምድራይከና ሐዋርያት እንለምናለና እትናቶም ሰማዕትነት ግን ፍጽም እግዚአብሔር ክበና ምን ቅዱሳት ሰማዕታት እንለምናለና ንጹሕ ልቡናና ሃይማኖት ቃል ብዘይብለት ከቃንዑን ቤተክርስቲያን አገልግሎት ንሳቶም የውሞ እግዚአብሔር ነው ዘመን ዓቶም ክበና ምድር ሰዲቃነ ጳጳሳት አባ ባስልዮስን ምንትሙስ ጳጳስና አባ ጳውሎስን እንለምናለና እግዚአብሔር ናይ ክህነት ስልጣን ከባቶም ከይሓተ ትጋትን ፍርሃትን ክሳብ ፍጽምታ ክህቦም ጻሞም ድማ ቅበል መጥቀሳውስት እንለምናለና እግዚአብሔር ፍጹም ቅትልና ክህቦም ብንጽህና ክቆርቡን ጻሞም ፍቅሮም ክዝክር ምት ዲያቆናት እንለምናለና እግዚአብሔር ቤት እምነቶም ክፍጽም ትዕግስት ክህቦም ምት ደረራት ዲያቆናትን አንገብት መጽሐፍትን መዘምራንን እንለምናለና እግዚአብሔር ለመኖር ከሰመን ጸጋመን በቅዱስ አውልበን ከሐደረን ጻማያን ከበረን ምን ተበለታትን ረዳዘ ይብለንን እንለምናለና እግዚአብሔር አፍል ግድና ክህቦም እግዚአብሔር ሁሉን አዋልድን ከሆኑ ጻሞን ድማ ከበረን ምትደናግን እንለምናለና እግዚአብሔር ዓስብ ትዕግስቶም ክህቦም ትዕግሳት ሰባት እንለምናለና ለሰና ኮይኖም ኩሉ እግዚአብሔር ብዙ ሃይማኖት ክህቦም ተዝባውያን እንለምናለና እግዚአብሔር ሰናይ ዕድልን ኃጢአቶም ንምስስራይ ናይ ከላይ ልደት ትምከት ክህቦም ማሕተም ቅዱስ ሥላሴ ክሓትሞም ንተሓደሰ ኣመንቲ እንለምናለና እግዚአብሔር ኣብ መዋዕሉ ብዙሕ ሰላም ክህቦም መፍቀሪ ኣምላኽ በረኻ ሃገርና እንለምናለና እግዚአብሔር ብርሃኑን ጥበቡን ክህቦም ጥበባንን ዘበ ስልጣን እንለምናለና እግዚአብሔር ለነፍስ ወከፍ ፍትሑን ዝሕሾን ቤቱን አቀዲሙ ከሐስበሉን ከሐሌሉን ምን ኩሉ ዓለም እንለምናለና
እግዚአብሔር በገዲማ ክመርሐምና ምሕደር ዮም ስካብ ሰላም ክመልሶ ምን ምንቲ በባሕርን የብስን ዝነብሩ ሰባት ንልምናለና እግዚአብሔር ምንትንና ዕለቱ ሲሳይ ምክሮም ምንት ጡምያትን ጾማትን ንልምናለና እግዚአብሔር በዚህ ሙከረጋጎ ምንት ሕዙናትን ጎያትን ንልምናለና እግዚአብሔር ካማ ሰርተው ክቦት ሕምንቱ ሱራት ንልምናለና እግዚአብሔር ነናባግረው ክመልሶ ምንት ሙርኻት ንልምናለና እግዚአብሔር ትዕግስት ኩልዕ ትምህርትን ክህቦም ፍጹም ዋጋ ጻሞም ክመብሎን ምንት ዝተሰሉ ሰባት ንልምናለና እግዚአብሔር ብቁጡ ክፉሶ ምሕረቱ ጸጉን ክሉ ከሎ ምንት ሕሙማትን ድውያትን ንልምናለና እግዚአብሔር ንዕረቱ ቦታ ክህቦም ምንት እቶም ቅዱስ ቤተ ክርስቲያን ዝሞቱ ሰባት ንልምናለና እግዚአብሔር በደሎም ከሐሰበ ካብ ቁጣዑና ምሕረተ በልቱ ፍጹም ምሕረቱ ክህቦም ምንት ዝበደሉ አቦታትና አሕዋትና ንልምናለና እግዚአብሔር ዝናብ ኣብ ዘንዝሎ ስፍራ ከዝንብ ምንት ዝናብ ንልምናለና እግዚአብሔር ናብራክ ሰወስን ዓቅሞም ክመልእ ምንት መያዝ አብራክ ንልምናለና እግዚአብሔር ንምድሪ ዝዝራን ዝዕፀን ፍረ ክባብ ምንት ፍረ ምድሪ ንኩልና ብጾረት ንልምን መንፈስ ሰላም ክኸዝነና ንልምናለና በዓል መንፈስ ቅዱስ ንተንስእ ደሚምና ብጽቡቅ ክንዓቢ ብጽቡቅ ክንምካዕ መሰረታዊ ነቢያትን ሐዋርያትን ክህነት ጸሎትና ሰሚዕ ቅዱበት እግዚአብሔር አምላክና መሪናለን ነው
ኢየሱስ ክርስቶስ ዘየፍቅሮ ብክልተ ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ውላዱ ዘያምን ዘበለ ከምቲ ሐዋርያ ቅዱስ ጳውሎስ ዝበሎ ክሳብ ተሓድሽ ምጽአት ዝተወገዘ ይኹን። መልእኽቲ ጳውሎስ ናብ ሰብ ሮሜ ምዕራፍ 9 ካብ 1 ክሳብ 17 እግዚአብሔርን ህዝቢ እስራኤልን ብክርስቶስ ሓቂ ከም ዝዛረብ እምበር ከም ዘይሕሱ ሕሊናይ መንፈስ ቅዱስ ይምስክረለይ እዩ። ብዙሕ ጓህን ዘየቋርፅ ስቃይን ኣብ ልበይ ኣሎ። ኣነ ንባዕለይ ንንዘቶም ምስጋ ኣሕዋተይን ኣዝማደይን ርጉም ኮይነ ካብ ክርስቶስ ክፍለን ዘለኹ። ንሳቶም እስራኤላውያን እዮም፣ እግዚአብሔር ከዓ ደቁ ገበሮም። ክብሩ ገለጸሎም፣ ኪዳን ኣተወሎም፣ ሕጊ ሓገበሎም፣ ኣምልኾ ሰራዓሎም፣ ተስፋ ድማ ሃቦም። ንሳቶም ካብ ኣቦታት ዝተወልዱ እዮም። ክርስቶስ እውን ብስጋ ከባቶም እዩ ዝተወልደ። ንሱ ልዕሊ ኩሉ ዝኾነ ኣምላኽ እዩ፣ ንዘለዓለም ዝተባረኸ ይኹን ኣሜን። ግናኸ እቲ ቃል ኣምላኽ በዝኸንቱ ኮይኑ ተሪፉ ማለት ኣይኮነን። ምክንያቱ እቶም ካብ እስራኤል ዝተወልዱ ኩሎም እስራኤላውያን ማለት ኣይኮኑን። ከምኡውን ኩላቶም እቶም ካብ አብርሃም ዝተወልዱ ዘበሉ ደቂ አብርሃም እዮም ማለት ኣይኮነን። እንተኾነ ካብ ይስሐቅ ዘርኢ ክሰምየልካ እዩ ኢልዎ ነበረ። እዚ ማለት ከዓ እቶም ከም ተስፋ ቃሉ ዝተወልዱ እዮም ደቂ ዝኾኑ እምበር
እቶም ብስጋ ዝተወልዱ ደቂ ኣምላኽ ኣይኮኑን ከመይ እቲ ቃል ተስፋ ንዓመታ ከምዛ እዋን እዚኣ ክመጽእ እየ ሳራ ከዓ ወዲ ክትወልድ እያ ዝብል እዩ ዝነበረ እዚ ጥራይ ኣይኮነን ርብቃ እውን ካብ ሓደ ሰብኣይ ማለት ካብ ኣቦና ይስሐቅ ጠነሰት ካብ ሕርየት እምበር ካብ ግብሪ ከም ዘይኮነ እቲ ምክሪ ኣምላኽ ከዓ ኣብ ምሕራይ ከም ዝተመስረተ እምነት ክከኣል እቶም ደቂ ግና ከይተወልዱ ጽቡቕ ኮነ ክፉእ ከይገበሩ ከለዉ ንርብቃ እቲ ዓብዪ እቲ ነቲ ንእሽቶ ክግዛእ እዩ ዝብል ተነገራ እዚ ከዓ እቲ ንያዕቆብ ኣፍቀርኩ ንኤሳው ግና ፀላእኩ ዝብል ፅሑፍ ስለ ዘሎ እዩ እሞ ኸ እንታይ ክንብል ኢና ኣብ ኣምላኽ ዶ ፍትሒ የርበሉ እዩ ኣሎ እባ ከመይ ንሙሴ ነቲ ዝምሕሮ ክምህሮ ነቲ ዝድምፀሉ እውን ክድምፀሉ እየ ኢልዎ እዩ ስለዚ ካብቲ ዝምሕር ኣምላኽ እዩ እምበር ካብቲ ዝደለን ካብቲ ዝፅዕርን ሰብ ኣይኮነን ከመይ እቲ ፅሑፍ ንፈርዖን ሓይለይ ኣባኻ ከሪ ስበይ እውን ኣብ ኩሉ ምድሪ ክፍለጥ እዩ ዝተንሳእኹ ይብሎ እዩ በረኸት ናይ ኣብ ፍቅሪ ናይ ወልድ ሃብቲ ናይ መንፈስ ቅዱስ ንስኻትኩም ብዙሓት ሓራትኩም ነቲ ሳላ ክርስቶስ ኣምላኽ ቅቡል ዝኾነ መንፈሳዊ መስዋዕትን ተቕርቡ ከም ሕያዋን ኣማን ኮንኩም ኣብ መንፈሳዊ ቤት ተሃነፁ ከመይ ቅዱስ መጽሓፍ እንሆ ኣብ ጽዮን ፍሩይን ክቡርን እምኒ መዓዝን እነግር ኣለኹ እቲ ብኡ ዝኣምን ከዓ ኣይክሓፍርን እዩ ይብል እምበኣር ንስኻትኩም ነዞም ተኣምኑ ክቡር እዩ ነዞም ዘይኣምኑና እቲ ነደቕቲ ዝነዓኽዎ እምኒ ንሱ ንስመሃዝን ኮነ ከምኡውን እምኒ መዕንቀፍን ኣንደሊፁ ከውህን እዩ ነቲ ቃል ብዘይምእዛዞም ወደቁ ነዚ ከዓ ምድባን ነበሩ ንስኻትኩም ግና ዕብየት ናይቲ ካብ ጸልማት ናብቲ ዘገርም ብርሃኑን ዝፀዋዐኩም ምእንቲ ክትነግሩ ሕሩይ ወለዶ ናይ ንጉስ ካህናት ቅዱስ ህዝቢ ጥሪት ኣምላኽ ዝኾነ ህዝቢ ኢኹም ንስኻትኩም ቀደም ህዝቢ ኣይነበርኩምን ሕጂ ግና ህዝቢ ኣምላኽ ኢኹም ቅድም ምሕረት ኣይረኸብኩምን ነበርኩም ሕጂ ግና ተማሒርኩም ኢኹም ኣቱም ፍቁራተይ ኣጋይሽን ስደተኛታት ስለዝኾንኩም ካብቲ ምስ ነፍሲ ዝዋጋእ ስጋዊ ትምኒት ረሓቡ እናበልኩ መክረኩም ኣለኹ እቶም ከም ገበርቲ እከይ ገይሮም ዝሓሚኹም ዘለዎም ሰናይ ግብርኩም እዮም በታ መዓልቲ ፍርዲ ኣምላኹም ተመስግንዎ ኣብ ማእከል ኣሕዛብ ኣካይዳኹም ኣፀብቑ ምእንቲ እግዚኣብሔር ኢልኩም ሰብ ስልጣን ዘበሉ ኩሎም ተገዝእዎም ነቲ ዝለዓለ ስልጣን ዘለዎ ንጉስ ኮነ ነቶም ንገበርቲ እከይ ትቐርፅዑ ንገበርቲ ሰናይ ክንእሉ ካብኡ ዝተላኣኩም ምዃንቲ ተገዝእዎም ከመይ ሰናይ እናገበርኩም ብሽነት እቶም ዝናቡ ሰባት ክትዓብሱን ፍቓድ ኣምላኽ እዩ ከም ኣገልገልቲ ኣምላኽ ብሓርነት ነበሩ እምበር ከምቶም ነቲ ሓርነት መጎልበሪ ምኽኣቶም ዝገብርዎ ኣይትኹኑ ንኩሉ ሰብ ኣኽብሩ
حوات يهلغم أملاك في الهواء نقول سحضروا أدون جزءات نتوم الحيوات دوما تكون راح زي كونس نتوم عمستون كيترى كله بتجزهم هذا فات عمي سخلون من أملاك يلو من جسد بأملاك قبولي بدل أن أقولكم نوقعت أنت تعجزكم حابنا لو سنة إن أقولكم نكرا أنت تعجزكم جنا زي أبكر أملاك قبولي إسحاقكم وين لازم يوم استزوعكم تستخدم مع عسر من تصعبي يلو من تاكم نكرا تقبله أراهن حدا قلبكم نسو حاتيات أي قبرن حسوتون أباكو أي تغبرن مستعرفوا نريسو أي تعرفن نكرا مسعفكوا هانا تغن الناس ور الأملاق نعني قروا حريفها بومبر أي فرارهن هاب حاتيات الحيقنا بزق من نبر نسو فعلون حاتياتنا بدي أمس استشكروا سبنتو صورو وغسلو يهم تحاولهم كاني كما باقي تباريكم تفيكم نباتكم جدنا نبتي قواساكم حلاو نفساتكم تميزكم عدوهم وهو حوادي على فتوة الحلافية ጴጥሮስ ለምንታይ ናምዳ ቆርኔሎስ ከምዝኣተወ ገለጸ حوارياتن تروم أبي دازلو أحواتن أحزابون قال أملاك كم استقبلوا بسمعوا بيتروس نبي رسالة مستمسكنا وتم بجزرة أمن أحوات نسقى نبذة جزر سوات أتيخا مساعدهم كابلنا يوم نقوى بيتروس ما كم السرب النبلة حدا بحدا نقولون جمرة أنا أكتما إيوبي خسري كله مصدق أمه رايراه إنه بربعة مازن ستحزن عبينا سلاز مسل نجر كبس ما يورد النوايا مزين نابو أتوكير تتمت بها 4 معور زلوا ساز بيتن أراويتن لما بزولنا أحوال سماين راو بيتروس تنس حريق قبلا من تمسقا معهم أنا قلنا ويتاي رغوس وي زسيف قد وأواقي أتي أكبرتني يمو أيكون يبرهو كلا جزيرة نتأمل زنصو الصغاروس يزي هاي تبان زنبسي أبسا ما يسمعكم. إذن هذا سلسة جزيرة كم بحدش دم كل نفس ما يتسحب إنه أبو سلسة سبات كم كساريا نواي تلاقيهم أبطأ أنا زنبر قال بين دم يوم نورو من فسك مستا كتت على ترقوم سأدم خير نجارني زمش الشيء أحوال ما مسافرو أبيت كورنيلوس ون أثنا نسقى ملأ أبيتو دو إلو نيوبي لأخ أمونة بيترس بحر سمون توعها أبطايو نسقى كل بيت كان تحنبلو كان نسوق نغلق أيو كبلو لا نقرنا كزاري من جمهورها كم تقدم أبانا زوردة وخصب بسواتهم وردة شعورة يوانس بما إيو زتنا دان سخفتنا
ናብ መንፈስ ቅዱስ ከተጥምቁ ኢሎም ዝብል ቃል ጎይታ ዘከርኩ እምበኣርሲ ከምቲ ንኣና ብጎይታ ኢየሱስ ክርስቶስ ምስ ኣመና ዝሃበና ኣምላኽ ማዕረና ግብርያ ካብሃቦም ኣነ ደኣ ንኣምላኽ ክበኩሎ ዝኽእል እንታዋይ እየ ነዚ ምስኩም ስቕበሉ እምበኣረከስ ኣምላኽ ንሃዛብ ድማ ንሂወት ዝኸውን ንስሓ ሂብዎ እናበሉ ከዓ ንኣምላኽ ኣመስገኑ ናይ እግዚኣብሔር ቃል መደብ ኣበይ
Yeah.
ጸሎትና ቅዳሴና ጭንቀትና ማለና ሊቀበልና ጸጋው መንፈስ ቅዱስ ይወርደና በረከትና ጤና አስተውሳን ማርያም በረከትና ቅዱስ አቡነ እንድርያስ ጻድቅ ፈለና ለሳት ወርቲሩ አማዲሁ ጸገዛ ወለተ ገብርኤል ነፍሰ ማር ሰሙራ ሰማታ ሰምረና አቡነ ዘበሰማያት Yeah.
زرعين بصوت ورزاق وعاد برنا
وقعنا قرناهم سمعنا نسرع مرتسال انتراينهم عبد عالي 3 6 ميتي سنة براي ونخبر بارغنا لازم غامزا نعدد من سبعات من تلالنا نكون هالليل أملاكنا أقبولا وبروك والبارك زينة قدس مدانينة وبروك مبس قدس براكلين تسمى سيهم سيلو كلهنا سبحان وكل سلوش قدس أول وفز قدس يلهنو هالليلويا ኢየሱስ ክርስቶስ እግዚአብሔር ስለ ኩሉ السماوات كريم مؤمن تنسعون زغال زنا بيتا أملاقنا من عمل شوز وحلوهم بسم سنان كلون عيدتهم لهم كسعان زلالة معلم نامير وقل يوهانس معرف 4 كاب حادث كاب 17 ويتا يوسوس كاب ناي كاب
كامنا يوحنس زوزحو دق مزامورتي خمس جبره خمسة طمقن وتم فريساويان نسمعهم فلتة جناغي دق مزامورتو دا أنبر يسوس بعلوس أتمغن إذا مسفلتة مدري يودا حديقو نابغليلا تملسه سماريا عبيلو كحلف بقى قد غنو سلزون أب تقاتا يعيقوب يوسف ودو زعابو مدري زلا سكار اتبهال كتما سماريا مسعي أبوها إلا يعيقوب نبره يوسف دما بمخاد مجدي دغيمو أبطأتي على عرفة شعوها ما يكتقدح مسألة يوسف دما ما يكتاستيني بلا لكن مزامورتو قنا مقبي خعدقو ناب كتما خيدهم نبولو أيود مس سامراويان أي تحاور نبولو مو لتا سامراوي سبيتي نسها أيوداوي خلقاس كاباي كاب سامراوي سبيتي دا كميلكا ماي تستي تلمن علوها بلوتو يسوس دما ياو أملاخن في أستين زملك زلو من مقانون انت تفتس نسخي من ممكيونيركي نسخا ما يود معابكي إلو من نسلا تاسبيت دما ويتاي مقدعية بالكان زعلا خا عميقي اتماي هيوت دا كابي كتومصو إخا نسخالو كابتوم نزي علا زي زهاونا أبونا يعقوب تعبي إخا نسودكم مالون أبو ستويو بلتو يسوس دما كاب زماي زي زتي زبله وليسو يصنيو كابتا أنا زهو وماي زستي بنا تي أنا زهو وماي أبو نزل عالم هيوت كفلفل عين ماي خونلو يو انبر نزل عالم أيكسنن يلو ملسلا نتاسبيتي خا ويتاي كيسمنسي كيسمنمو قدح بالمانابزي كيملسي كابتمايتي حالني ولتو يسوس كا كيدي سبعي كسوعكي نابزنعي بلا تاسبيتي مليسا سبعي يبلين ولتو يسوس كا سبعي يبلين نبالكس صبق تزاربكي حمش تسبعي نيرو مخي يوم إذي حج مساخ زلوون هاي سبعي كن يو إذس حقي تزاربكي بلا تاسبيتي خا ويتاي نسخا نبي بخانكا قنا حجي يردانا له أبوتاتنا أبزي انبازي سجدو نسخاتكم قنا نتا كسجد الله زقبا سفرا أب يرسالم يا إخوم الدولو ولتو يسوس كا خمس بلا أتسبيتي أبزن بازي وأبتي أب يرسالم نعف زي سجدلو جزء خمس بس إمامني نسخاتكم زي تفتقوا يخوم تصورو نحنا قنا مدحان كابا يومو نفلقو إنا نسجد انتهوني وتم بحقي سجدتي نعب بمنفسن بحق سجدولا ساعات كتمتسيا مساغا حجيا أبكا كمعاتهم زمسولو سجدتي يزدلي كمي أملاخ منفس إيو وتم تسجدو بمنفسن بحق كسجدو يقبا نتا سبيت دما نتا كريستوس زبلو مسح كم زمص نفلت نسو نسمص كله نغرنا يو ولتو يسوس كا
ዝዛረበክ ዘሎ ንሱ ኣነ በላ ሽዑቶም ደቀ መዛሙርቱ ወፁ ሰበይቲ ክዛረብ ስለ ዝረኸብዎ እውን ተገረሙ ናኸ እንታይ ትደሊ ወይስ ስለምንታይ ምስኣ ትዛረብ ኣለኻ ዝበሎ ሓደ እኳ የልቦን ሰማይን ምድርን ክሓልፍ እዩ ቃል ግናይ ዚኣምን በወልድ በሕይወት ዘላለም ወልድ ዝኣምን ናይ ዘላለም ሕይወት ኣለዎ
كل فترة تسبق بحدا نحن من بكل زمانات له يبر مجمع ثاني فتسم ثاني كله زيت ببران الله ناو مقرب زغل يلبون كلتا يكونن سلسون يكونن ايوسخون نزل عالم زنبر حال بينه ينبر زي في السور يكونن انت ايدا بوريت بنبيات بركت فريتنا ينا نسو غزا كلنا قبل كل فترة سلطان زلو ايو عبون ويتانا من حينا يسوع كريستوس እግዚአብሔር ሓደ እዩ ሓደ ከይተፈጠረ ዝተወልደ ወልድ ዋሕድ ንሱ ማዕረ ዝኾነ ኩሉ ሰራዊት ሲመታት ስልጣናት ዝፈጠረ ብዳሕረዋይ ዘመን ሰብ ዝክኸውን ዝፈቀደ ዘይዘረ ሰብኣይ ካብ ቅድስት ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣቡ ሓሶት ኣይተረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታት ተፈልዩ ተንስአ ናብ ዝላኻ ኣቡኡ ናብ ሰማያት ዓረገ ብየማን ሓይሊ ተቐመጠ ካብ ኣብ ዝሰረፀን ዓለም እውን ዘልዕል ምስ ኣብ ምስ ወልድ ህልው ዝኾነ በራቂጦስ መንፈስ ጽድቂ ሰደደና እግዚአብሔር ዝፈጠሮ ኩሉ ፍጥረት ንሱ ከም ዝኾነ ዝድርበውን የብሉን ንብል ናይ ስጋ ህይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕናስ መውስቦ ንጹህ ከም ዝኾነ ወላዱ ርክሰት ከም ዘይብሉ ንምህር እግዚአብሔር ንኣዳምን ንሔዋንን ህዝቢ ክበዝሑ ኢሉ ፈጢርዎም እዩ እምበር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንስየፍ ከምኡውን ጻድቃንን ሓጥኣን ዝትልስዎ ትንሣኤ ሙታን ንኣምን ኩሉ ከከም ክብሩ ዝፍደየሉ መዓልቲ ፍርዱ ከም ዘለዉ ንኣምን ደግና ከዓ ክርስቶስ ሰብ ብምዃኑ ኮቶ ህፀት ከም ዘይብሉ ንኣምን ብሓቂ ሰብ ዝኾነ ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ክፍፅም ከም ዝመፀ ንፈልጥ ኢና ኩሎም ህዝቢ ንዑ ብተስፋ ዝፅበዩ ካብ ኣይሁድ ካብ ሰለስተ ዝተወለደ ኢየሱስ ክርስቶስ I'm
أكاس كاو ساعة من تأخذ المغامرة حتى تسير في المغامرة تسلسل من تغرقوا تغرقوا كعادتكم مع زين حتى ما بزار شغل زبل بنسناهم تذكركم أنا حتى تسير نزي نايكان كان زستاكر نسحب نستزار بنتلو ويكا بخبات أو شوية كرسان صغم منتلو ويدانا أنا أملحنا من حنينا يسوس كريستوس كم زغطعون أو العليو كم تشكع على يهدتن يردائن أو كن بركات مركم أو كن سلان حتيات الموتا وكتابير كان نمسات تقبلي تامس
ምስለ ቢጹ ይድሎቱ ናይ ሕሊና ነውሪ ዘለዎን ዘሎ እንተሎ ዘይርሳዕ እዩማ ይረስእ ድውይ ሕሊና ዝኾነ ሰብ እንተሎ ኣይቕረብ ዝተማራስሐ ንጹህ ዘይኮነ እንተሎ ይወገድ ኣብ ትእዛዝ ኢየሱስ ዝተፈለየ እንተሎ ይከልከል ነቢያት ዘቃልል እንተሎ ካብ መዓት ወዲ ዋህድ ነፍሱ የርሕቕ ነፍሱ የድሕን መስቀል ኣይግባእ ካብ መዓት እግዚኣብሔር ይህደም ምስ ወዱን ቤተ ክርስቲያንን ዝሕሉ ቅዱሳን መላእክትን ዝርየና ብርሃናዊ ስለ ዘሎ ነፍስኹም ተመልከቱ ሰብነትኩም አንጽሑ በደል ብጾትኩም ኣይትዘክሩ ሓደ እኳ ምስ ምሳይ ብቂም ከይብሉ ኣስተውዕሉ እግዚኣብሔር ይርእዩ ልቦናኩም ኣልዕሉ ንቅረብ ለመድኃኒተ ሕይወት ለመድኃኒተ ሕይወት ወቅድሳተ በእግዚአብሔር ንሳኤል ዘተውይ በደለ ጸጋ እግዚአብሔር ምስለ ኩልክሙ
መድረሳት ክፈለና ጭንቀትና ማለት ላይ ከበለና አባታችን አውደ ወስናት አይበዛና አምላክና መድኃኒት ክርስቶስ ምስጋና ቁርባን ሳህኑን ምሕረት ምስሉ ቅዱስ ሸሪካ አባት አባ ባስዮስ ብፁዕ ጳጳስ አባ ጳውሎስ ምስኩላት ሕዝበ ክርስቲያን ሁሉ አብራትና ኤርትራ ኑሮ ካበረቱ ብሬቱ ተባረና ዘላለም ዓለም አሜን። አምላክ ቅዱስ ፈጻሜ ነፍስነ ወሕይወትነ ዘይባዝ መዝገብ ልብና ይመስግነካን አብዓይ ምሳና ዘብ ጸጋ አቀኛ ብሎ ትዕታት ተለግል ልብስ ተደነገ ትዕታት ነብረላ አገር ማምጣት አንተ ሙቅሰጻ አርቃን ተስፋው ወሶሙ እልይታ ወልደ አምላክ ያው ንጉሥ አልቃንሳ አንስተሰድ ሷምሱ ወደምራም ጽማው አምላክ ከፍቶ አበዘ ደጸጋ አብና ተክለትን ጽንዓትን እምነትን ጥበብን ዘይቀን ኃይለ አማን ታምና ንቶት ዘምንና የሙዛምራ ኩሎም ዙና ሀይ መስጉን አለው በዓለም ታምሱ አባ ባስልዮስ ወንጾይ ጳጳስ አባ ጳውሎስ እንዘያውቁቱ በጸሎቶሙ ወበስዕለቶሙ እስጢፋኖስ ቀዳሜ ሰማይ ዘካርያስ ካህን ወዮሐንስ መጥምቅ ወስሉስ ቅዱስ አብ ወወልድ ወመንፈስ ቅዱስ ወኩራት ክርስቲያኖች ህዝበሃ ነገረኛ ሰማያውያን ምድራውያን ባለ ጸጋ መንፈስ ቅዱስ ናባናላ ናይ ቅድስት ቤተክርስቲያንካ ኣብ ደገታ ብምሕረትን ብሃይማኖትን ከምዝረኸባ ግብረልና እምነት ቅድስት ስላሴ ኣብ ክሳዕ መወዳእታ ስፋስ ፈፅመልና ወጎይታ ኢየሱስ ክርስቶስ ንዝሓቦም ህዝብካ ብፀሓዮም መፈወሶም መገሻ ንዝወፁ ኣቦታትናን ኣዴታትናን ኣሓትናን ኣሕዋትናን ብሆነ መንገዲ ምርሓዮም ብሰላም ጥዕናን እናቦቶም ነሶም ንፋሳት ሰማይን ዝናባትን ባሬ ከም በዘፀጋኻ ናይ ዝዓበ እዚኣ ክደልድወን ባሬ ኣብ ገዝ ምድሪ ከዓ ዘውትር ሓጎስ ተድላን ግበረልና ሰላም ካጽናዓልና ኩሉ ግዜና ናሰናይ ነገር ክዓስቡ ብዙናዓት ሓያላትን ዝኾኑ ምለስ ኩሉ ሰዓብ ቅድስት ቤተክርስትያን ዝእከቡ ሊቃውንት ቤተክርስትያን ሰላምሃ ወኣምላኽና ተወሰብከ በብስሞም ኣብ ቅድሚ ሓይላት ዝኾኑ ሰላም ኣብዝሓሎ
بغنا حمالة كنا نزمت نزعرفه نفسات أبوتنا أتينا أحدنا عوضنا نسجز أول التدورين نفسهم غير نسمون أسماء تصبرهم خصوص أبنائنا أبي رسالة سماوي فوقو تخفلهم قلتان بغربان وين نورات المدرجة مسحبتي بابات باعوبة أساس حبي وباري وخصوص أبنائنا معرض مركب أبسي سها كاتبا مزلو كلهم رحلة هالو أو المبجر مدرس المبركة مسوات مزرعو كفر تقبل الله استجدنا غاسبنا كل أحب مسنع ما سنتين سأصلون أبستن أمر كل زلوين بمرير مجزات سلحازو وأبنائنا بمعركات لهم ومرنا يسوس كرسوس نوها أبسر الكزيات نذكرهم تأصنا كلهم أبسر يويت من السعازة كلهم عين حتى برحوة ذكرني وبيتا أزواء أدرين بصابرة زرع أدم عدو من عبي يومين وبيتا وين أغلى مسكين أغلى مسكين مشاعر نملكها وبيتا بالبلاد مثل البلاد تلبس وسمعات ناقر أفراد متى سمعت ناقر نروت متى ستانات بيتا ونس ملا تعالى بس يقولون أبدنا تلبس عبس الدستات وكان بس الدستات كل بيد عز سملقنا بقى عنو تغير اسمت عندنا الناس تصل ما بغى كايو إلا تنبرون تنسي آمين أبا فسبك أمرك وبركة وستبعه نفسي أما سنف سيكا بس سسبنا نفس كرس ملاك تبلتها لنا فقط أخذ سمجون كرس دير وسرعة شغاب قلت والدين أنا والمكان
ህብረተ መንፈስ ቅዱስ ሰናይ ከመ ይጸግ ወገኖ
أبران سلسلة أبران تعذرون تلتقون على متنعنون وانا عالم تعرفون وانا عالم تعرفون تصور مستقام مستسجل كما عارف قدس المنالو وقولوا بزول كان عبادة وزوروا لا ولا كان يدرعوا وتبقى تعمل عن الزوج لهم زعل زلالة ما لهم نامي
ጸሎት ለውስ አሎ ክሙአዜ ሰላም አበዛም ሰላም ረይካን ተመጫው ነው ማለት ነው ተሰምሮ በዓል ተላ በዛም ለራነት ሰላም ለኩልኩም አሜን ዝናይ በሐቅና በጣም በጣም አሜን ሐዲስ ተዓጣል ጀዋቢ አሜን ዝናይ ባዳ ወለማ ሐረና አላህ ወሐቅ በስመ አብ ወወልድ ወመንፈስ ቅዱስ አሐዱ አምላክ ሃይማኖተ አበው ዘሰለስቱ ሃይማኖተ አበው ዘቅዱስ ቄርሎስ እምነገረ ብፁዕ ወቅዱስ ቄርሎስ በተስጉት በቃል ይቤ ከመዝ እስመ ምስጢረ ህሩይ ድሩብ ቁሙቅ ወአብይ ውእቱ ወይደሉ ናንክር እምኔሁ ዲበውት ፍቱ ወምፋረ ወይትለአል እመላእክት ወይቤ ረዱ ለመድህን በገጸ መካን በእንተ እለ ተፈነው እምኀበ ነቢያት ቅዱሳን በእንተ መድኃኒነ ክርስቶስ እስመ ዝንቱ ዘፈሰሰ ለነ ይእዜ እምእለ ሰበኩ ለነ በመንፈስ ቅዱስ ዘተፈነወ ሰማይ ዘያፈትዎሙ ለመላእክት ከመ ይሃውጡ እንከሰ ዘርኢ ኩሎም ምስጢረ ኀቤ ሩቱዕ ወአእመሩዎ በጊዜ ልደቱ ለመድኃኒነ ኢየሱስ ክርስቶስ በሥጋ ይቤሉ በቃል ልዑል እንዘ ይአኩቱ ብዙኃን በእንቲአነ ስብሐት ለእግዚአብሔር በሰማያት ወሰላም በምድር ስምረት ለሰብ እፈኑ እመልእ ፍስሐ እንዘ ንርእዮ ለእግዚእነ መድኃኒነ ዓለም ተወሊዶ እምድንግል ቅድስት ወእሙንቱ አዲ ያብዕሉ ሰበ ይሬእዩ አሐደ ብእሴ ኃጥአ እንዘ ይኔስእ በከመ ይቤ መድኃኒነ ኩሎም ቅዱሳን መንፈሳውያን ይሰብሑ ወምንት ምክንያቱ በዚህ ግብር አይ አምሳል ትስብእቱ ለዋህድ ወልድ በሥጋ ወስብሐተ ተዛወጎቱ ለነ ወአፍቅሮቱ ለእጓለ እመሕያው ዘኢይትዔረዮ ምንትኒ ወነቢያት አብይ ኢሳይያስ ይብል ናሁ ተውህጠ ሞት ዘተሃየለነ ወካዕበ ይቤ እስመ እግዚአብሔር አይተተ ኩሎ አንበአ እምነ ኩሉ ገጻተ ሰብ ወእፎ አይተተ እምነ ኩሉ ገጻት ኩሎ አንበአ ወእፎ አብጠለ እንታክቲ መርገም ዘትካል እንተከሰታ ወአብጠለ ኃይለ አብዮ ወእንጹበ ዘረከበ ሞት ወጠቢብ እኒ ጳውሎስ ይምሕረነ እንዘ ይብል እስመ ለጢብ ዘተሳተፎ በሥጋ ወደም ወውእቱኒ አዲ ተሳተፈ እሎተ ከመዝ ከመ በሞቱ ያብጥል ዘበእዴሁ ሙዓተ ሞት ዘውእቱ ሰይጣን ወይፈውስ እለ እሙንቱ ታሕተ ፍርሃት ሞት ውሱራን በቅንየት በኩሉ መዋዕለ ሕይወቶም ምንቱ ውእቱ
ምን ትውት ተሳተፈ በሁሉ ከመዝ ዘእንበለ ከዊነቱ ከማነ በሥጋ ወደም እንድንግል ቅድስት ወላዲተ እግዚአብሔር ማርያም ዘውቱ አምላክ ጻድቅ ዘውቱ ቃል የተወለደ አብ ወውቱ ሉይ ምስለ አብ ለዓለም ወቀዳማዊ በህላዌሁ ወለሊሁ ያዕርፍ በደምናበዩ በታይቱ በባሕቲቱ ወምሰሉ ወእሪናሁ መንሰል ወእሪናሁ ለዘወለዶ ወአኮ ኃይሎ ዘኮነ ዱርየ ምስለ እግዚአብሔር አምላክ አቲቶ ርሶ ወነሲአ አገር ማርያም ድንግል ኮነ በአርአያ ሰብ ወተረክበ በአምሳለ ወባለ ሕያው ወተትሕተ ባሕቲቱ ወኮነ ተአዛዜ እስከ ሞት ወሞቱ በመስቀል ወባሕቲቱ ተዋሕዶ እንከ ዝንቱ ትሕትና ዝኩር ወይም በኩሉ ፍጻሜሁ በሊሁ ባሕቲቱ ወረደ እያጨብሮ መኑሂ ወነስአ አርአያ ገብ በፈቃዱ በዚአነ ዝኩ አግአዚ በህላዌሁ ባሕቲቱ ኮነ ውስተ በዚአነ ዝኩ ዘበመልእልተ ኩሉ ፍጥረት ተወለደ ምስለ እለ ውእቱ ውስተ ሞት ዝኩር ዘየሃዩ ኩሎ ወውእቱ ህብስተ ሕይወት ዘወረደ እምሰማያት ኮነ መልእልተ ሕግ ምስሌነ ዝኩር መልእልተ ሕግ ወሀጋገ ሕግ በመለኮቱ ተረክበ ሁሉ ምስለ ፍጡራን ዝኩር ዘውቱ እምቅድመ ዓለም ወእምቅድመ ኩሉ አዝማን በህላዌሁ ወበድፋደ ሰብ ፈጣሪ ወገባሪ ለአዝማን ወለመዋዕል ወእፎ ይኮነ በአርአያ ዘእንበለ ዳዒሙ ሰበ ነስአ ሥጋ እምድንግል ነፍስ በከመ ሀለዩ አላውያን አላ ዘወቱ ነፍስ ነባቢት ወከመዝ ተወልደ እምብእሲት ወውእቱ ሰብ ፍጹም በአማን ዘእንበለ ኃጢአት ወአኮ በአምሳል ወበምትሃት ወኢሃደገ እምኔሁ መለኮቶ ሀለወ ቦቱ ወኢገደፈ እምኔሁ አዲ ዘዘዚአሁ አላ ለሊሁ ሁሉ ህላዌሁ ዘውቱ አምላክ ይብል በእንተ ማርያም ድንግል ቅድስት ከመ ይእቲ ወላዲተ አምላክ ወበከመ ይቤ ጳውሎስ አሐዱ አምላክ ወውእቱ አብ ዘሎቱ ኮነ ኩሉ ፍጥረት በአሐዱ እግዚእ ኢየሱስ ክርስቶስ ዘሎቱ ኩሉ ኮነ ይትከፈል አሐዱ እግዚእ ኢየሱስ ክርስቶስ መድኃኒነ ኀበክልኤቱ ቃለ እግዚአብሔር ዘኮነ ሰብአ ከማነ ወሥጋ ወኮነ ሥጋ አኮ ዘከመዝ ይሄልዩ አብዳን አላውያን ከመ መለኮት ወትስብእት ተሰውጠ ዝንቱ በዝንቱ ወተፈስሐ አብ እግዚአብሔር ቃል ተመይጠ ሀበ ህላዌ ሥጋ አብ ህላዌ ሥጋ ተመይጠ ሀበ ህላዌ መለኮት ወቃለ እግዚአብሔር ውእቱ ኢይትወለድ ወይትመየጥ ወንሕነ ንብል እስመ ሥጋ ዘወቱ ነፍስ ነባቢት ተዋሃደ ምስሌሁ እሙነ ሰበ ተሰገወ በሥጋ ቃል እምቅድስት ድንግል ወኮነ ሰብአ የአክል ሃይማኖት ውእቱ ሃይማኖት ዘአልቦ ነውር ወእምነት ለቅድስት ድንግል በከመ ይእቲ ወላዲተ አምላክ ወኢይደሉ ወኢኮነ ሰናየ ትትበሃል ወላዲተ ሰብእ ወዘመሃረነ ከመ ቦቱ ውእቱ አሐዱ አምላክ ወአዲ ነአምን ቦቱ እምድኅረ ኮነ ሰብአ በከመ ይቤ ጳውሎስ አሐዱ ውእቱ እግዚአብሔር ወአሐዱ ውእቱ አራቄ ማእከለ እግዚአብሔር ወሰብ ወንሕነ ከመ ቃል ኮነ ሰብአ ዘእንበለ ውላጤ በህላዌ ሥጋ በከመ ጽሑፍ ወዘከመ ይደሉ ወድንግል ይእቲ ንጽሕት ወለደት ቃለ እግዚአብሔር በሥጋ እምዝንቱ ህላዌ ዘውእቱ ዘዚአሃ ወዘዚአነ ወሰበሂ ይቤ ከመ ይእቲ ወላዲተ አምላክ ኢይብአ ኑፋቄ ውስተ ልብክሙ ከመ ንጽሕት ድንግል ወላዲተ አምላክ መለኮተ ሩቀ እንዘ ትስብእ አላ ወለደ ቃለ እግዚአብሔር ዘተዋሃደ ምስለ ሥጋ ወኢይአምር ከመ ይእቲ ወላዲተ አምላክ ዘእንበለ በዝንቱ አምሳል ባሕቲቱ ወእምነትሂ በትስብእቱ ይምርሃነ ጥንተ
أنت تزوجوا الفاتحين وكمازيد هنا نعم الإنجيل قدس ولا هنا كأروكوسا زوج ورايت إكزابيات لهم وسووا الرتو لنا من كده لواهيد كريستوس بتسعطفوتو دم وسلاع كمان وإي الأمر ذكر من العرب ሰማይ ዘሎ ብሕረት ወርደና ኣብ ምድሪ ዘሎ መዓት ይከፍተና በረከት ገናት ሰብሰብ ልማራ በረከት ቅዱስ ኣብ ምድራዊ ጻል ክለና እንዳሰና የስምረና ኣብ ሰቦታት ገዛ ኣድና ተገበ መሃንና ምስወራ ሰማታት ሰምረና አምላካን አቡነ ዘበሰማያት ወበንተ ኩሎሙ ክርስቲያን ይቤሉነ ተስካሮሙ በሰላም ወበፍቅረ ኢየሱስ ክርስቶስ ስብሐቱ
لسا آخر هذا النوم كان يبين خاطر سمع نفسنا خاطر سكوسي وإذا نسول بيترنا نرزقهم بقول زي ما تكلمت نسول الله نزل سمع نسمع نزل جنة بدل مستقبل معنا تفتح دور نزل خمسة معنا ويتعبوا بس جزء إزامي ولا Yeah.
Hallelujah.
Usomu ولدنا حسنات هنا حسنات روماني أخيرا لنا بعدي أخيرا يرو سبوينا سودلو كسينا بلا تعالوسينا تعالى بوبو نساتك زي حجزنا توم ولدي ناي حسنات كرمك
حزبها ألحن مستقبل كساس العالم حلو من عبيهم وبيتا حزبها ألحن مستقبل كساس العالم حلو من عبيهم وبيتا حزبها ألحن مستقبل كساس العالم حلو من عبيهم وهو اللي محل التغاب بيتانا من على سكوز الغاية من جسمه غاية نقصات النوكان تستوالو كانت من زمجن وقدس بحضرتكم سواء حياة قدس مدرسان باركا الله أمزا قدس مدرسان مساكم من تتقابعكم تسألوكم من نحن بيتانا ملحانينا يسوع كريستوس قدس قوز بالعقل ومن سيتكم تلتأتيكم زي كتاسقولكم وتسقاون سقا مكبرون تلومون لبحقن سرعاتن يسوع كريستوس والإግዚአብሔር وجلسات مريم بدقلنا حنا بدقلنا سقانا سنة زغنت حاتياتكم يحلقلكم إذا عرفي محاركم إذا بسمع عنكم إذا لا لما من زيوم عارف نسوس ولا عصركم تزيد عمر ما بنت قصتنا مريم عارف نسوس ولا عصركم تزيد እግዚአብሔር ያሉ ስለ ኩልክሙ سلام زبصنا وسلام ما نزلنا يكسن يزعلنا تقدسنا يا قداس እግዚአብሔር ወናወራ እዚህና ባርሆን ቅዱስ ልጅዎት ነው ወለና ዘጠመን ወለማት ባመላውት ያለና ሳቡቲዋ አይማቲው ጸገዛ ወደ ተገበረ አብተሮ ወደዛው ተነስበሩት መክሰማት ወሰና አዝና ጋዘና በረኸታና ተማሪያም ጋይት አምላክ በረኸቱ ያምን ድረስ صادق بلنا سوق يمزحنا من أبونا ذو السماء وولد ومنفس قدوس أحده أملاك أما
وأمامير يكاتي ذاتي رس كون قوي ما نبر دابو كتسان منتي وهامساي كتوكسان تبتكارو بحاجة كتسانيا وارم كسر وتيوروس لأبي وكون تجاوا توم بنتم الكوريو وكون لكاباسا دايلا كتسانيا وكلور من كسودوس يبير بكيروس من كسودوس تور como كلهم فطران وبنتزي سواديوس كايبه وكون ووتي بيسكوبور دايلا زاغر بنيا ووتني يسمع ووت من كسودوس هادو بس وهادو لوي وسلس بنت أبلونياس هادي اسمه يبيه ووت ودي نسعى سجارة فتصومة ونفس زنبرة سجارة انسساوي إراقو وملوكو كونو هي نفس وربنا وسبب قرآن وكيلو زنت هيدا يفسر ودقابو ومن عبو على البوس وسألوه بكما يستقب هبورة بكما يكسدوا وأنت كلتم وبعدتم إلا سبستوه كهاديان وتوفى قالوم صبيحة بالنوع البوس أو الدنيا سكابات ذهب الأسوشيا وهابت قيمتي وصلك وقصد ذهب الإسكندرية وهابت إيرو وإبسكوب وصل يروساليم وأزغزوم كما يمسوا إبسكوبات من اليوم ومعلانهم إلا وسكلوا بهارتيهم وبصوا إلو أبو هميتي وهمسا إبسكوبات وكنا تقابلتهم وأجرب السندنيا ويبس عليك أبسات أجربني لا بصوا لما حرام سوي ينتهو فيهم وليس تسهيفت بديه وكنا لك ما يبر أفراد المديو وصلك أبسات الإسكندرية وصبور مكادنيوس وأزغزوم كما يكسي كايمانتو رتوست ويبيه ووتو كهاريس منفس قدوس فطور بكما كلهم فطران وأوصاء ديمتيوس ويبيه منفس قدوس بغابين ووتو منفسور الديابين فطور وننسان إذا لونا نرسي وطول الديابير بترهد وزيبت كما زعر وطوه وطوانت يتبيه فطور وطوه يهيسك يزيك ما تتميز مزاتيك هدات ويمسات وما تتقنى وستقول جهنم ذا العذاب ويسمع ويتميد وأوقظه ورقمه وموتره امسي موتو وسددو وبنتزي يبير وعلى سبعدي وسناجر كيزة ويبير تور قوس معاد وولو من فسقدوس عادو كيس وعادو النووي وأوصاء بعد يمتوس ويبيرو لما كنا لوس قدوس عادو كيس وعادو النووي بكبيبي أنت بدك نهو تسير ذكر عام وولو من فسقدوس وتسير تكرسناك اسمع أنت تكبك بدي كديمو اسمع عام وولو من فسقدوس بنتكلم ولوس قدوس بكلمة بيه بدك يكونن بيكون نوس لوس قدوس تسكوا عنه وذا قبر سرانوك على ونجيل قدوس يبيه اسم ولد كون يقدم نو من بس قدوس تيرلو ولد عليه عام يسرهم سماين زي ما انتو ودو ولد عفكر شيء وسمر كروتو سمو وي يسكى كما تميت كده تلوكوس اسم لما كون اريو اسكولو بس قدوس وانتهي كون سوداغي مسليوم اسمه قدوم الأول دعا وقلو من بس قدوس هو تنهي سمع ويتميل أكدوتو ودعوغوزو ورقمو ومطرو وسدوتو وانزي بيرو راونا ريو استناغر جيزة ويكا ركوية وأحيصوم ويبيه بالبرو اسم ولد إنسا سقا زنبال سقا إنساساوي إراقا زنبال نفس نبابيت ورقاويت ورقاويت كونو لسقا هي انت نفس وربنا وأوصاعة مبادي متيوس ويبيرو بسم الكيابير قال نسعى سأل بصومة ودوعيتها وقنا هدف لأنه كما يدنن ولما كنا نسعى سقام سبنا بابيت ورباويت ناس سبنا سقا ونساويت العقاب كما تبير انت بدك ووتو وماس كنو كما يدنن لأن السادات ويلو ونمياو وبعد تنسي يتنسو ذنبال نفسنا بابيت ورباويت بكما بدك تسير النوتي لدبابو ونسويتو لبزين يذكر صفر سبعات وهو يبيد اللي هو الترسو تكامل نفسية اسكرومات ولما موتو يكون سبع بصمة ونسعى سوانات بابيت ورباويت ويسكم
كما تتميز تنتور مثل ركوس ويسمع ويتميت وعوض ومثل وصددوب تلعبون اللي هو اللو ميت وعمسام عبر القدساني بس ببساط وعوض ومثلهم اللو سلستو منافقان ركسان ولم يتلوهم ويأمر وقالوا وانزل والسفر لعيدة صلوة عيمانوت ويبيروا ونأمل بمنفس قدوس مع يوميز السلاسة معاد نسكن لطول الصبوم سرعاب ورد ونبلد النبيات ونأمل بحاتيك تسمي تكرسيان فلا إلى كله بعيد حواليات ونأمل بحاتيك نقدر سرس حديات ونزيف وتنسي أمتان ويود زي مثل على معلم اسم سلسطو ميتي عسرتو وصمنتو أبو صرقو لصورة عيمانوت اسمها بيبلو عنو محلت المنقص وزن تنو السوقو بلعلي هو دو بتفساميتو إلا أبو ميتي وحمسا وانزي سرقو وننا وصفنتو محبب كلهم محبنان وكونا تقابضو للا أبو ميت وحمسا يبسكو بساعة وهامات من فترة عالم برقوتهم يحلوا لعالم عالم سلام لكم محبنا عن يوسوس كينيا قبعان بقسطنطينية مصر بطنية سأبت بسبانيوس حراوية تحصل تفوق هاي تدين زعمك على بيت كريستيان تتسل كيد بحرية بذاتي إلت كونه بعد قداسي بيت كريستيان تتحنصت باسم القدوس بيتروس إلى قبل تسامية السماية تزرع وقصود أريو وقصود سماية تزرع هكذا اسكندرية بتسامية من قصدور لدي قلتيانوس كهدي وسب نفس قسطنطيانوس عدل دربل أبيات القوضات وعنثر أبيات بيت كريستيانات ويت أمير حنوتو بحيمنان بيت كريستيان بمراب اسكندرية بسمو القدوس بيتروس وتقدست بذاتي لت كونه وسيدا تعمر ومنكر بزاد ولبرس كامل نفسه وتنبلعات وبهر قبس وبهر نفسه تبلد وزام وعده ومزد البلد وودوه ورقوتو توبر مسلين العالم عالم عمين سلام لقداسي بيتك انت حنزوه حزبان لدلال اسكندرية من قدم العبا بيطرس لكم درس مع هيمانوت مقبابات عالم سماي كمدد السيف نبابا لما يدرك زتنبر قربا بذاتي إليس كونه تذكار رفتمو لاس كنافير وبسيدو ورغوتمو يعلو مسلين العالم عالم عمين بسمعاب وولو ومن فسقدوس عالو أملاك أمسولسو ليكاتي بذاتي إليس عيرب أبا للفينوس وعلمنين أمسولين بذاتي إذا تعرف عباب أقول بس قدامه زي أبي وكلهم قدامه يا بذاتي إذا تعرف من كده توما سوالي أصبحت هذا النسبة Sana sebagian selain itu kan laki-laki yang berbesar baru misalkan sekarang kau jenis penususan terus aku kata terus satu terus sana dis wala sama kalau bersama bersama betul Maria itu baik sudah kemarin Yesus Kristus salam berkum saat karena terus saat ini mau yang alam antum wujud itu saat sementara berkum saat saat ini sama salam berkum saat karena
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶሳውያን ብወልድ ድማ ውሉዳን ዝተዘመነኹም ስድራ ቤተ እግዚአብሔር ከመይ ሓዲርኩም ከመይ ቀኒኹም ከመይ መፂእኩም አሜን። እግዚአብሔር አምላኽና ነዚ ዕለት እዝን ነዚ ሰዓት እዝን ብቅዱስንኡ ብሰላሙ ከምዚ ገይረ ኣኺቡ ገፅ ንገፅ ምስ እግዚአብሔር ክንዘራረብን ክንመያየጥን ዝገበረ እግዚአብሔር አምላኽና ዝኸበረን ዝተመስገነን ይኹነልና። ናይ ቅዳሴ ፕሮግራምና ወዲና ኣለና። ሕጂ ድማ ናይ ቤት ሰንበት ከምኡ ድማ ትምህርቲ ክህልወና እዩ። ከምቲ ኩሉ ግዜ ንኣምን በኣብ ትምልእ መዝሙር ንምዝማር ኩላና ብሓባር ንኣምን በኣብ ንዘምር ሓፊልና ንኣምን በኣብ Amen.
نحواتنا مزمران እግዚአብሔር አምላክና ዝማሬ መላእክት ይስማعنا አሜን ዝማሬ መላእክት ይስማعنا አሜን ዝማሬ መላእክት ይስማعنا ስምናን ስሞሙን ደማሚሩ አፍትዘይ ሐፍልፍ ህይወት አፍትዘይ ሐልፍ ምድረ ገነት እግዚአብሔር አምላክ ይብጽሐና እግዚአብሔር አምላክና ነዘም ደቀናዚ በቅድስና ቤተክርስቲያን ከፍኪፍ አህተውረን ገራ ሁላናውን እቶም ደቅና ክንሰድድ ግባዩ ካብዛ ኢሎም ኮይድማ ሄልኩ ኮይና ካልቱ ሆዱ ኣብ ቤተክርስቲያን ደርሰቶ ካብድማ ኣብ ቅዱስ ጽዮን ኣብ ቅዱስ ምድር ኣብ ቅዱስ ፍራመጽም ድማ ለዚ ቤተክርስቲያን እዚ የበርብሉ ማለት ነው። ከመንገዱ እግዚአብሔር ያግዘና ካብዚ መቅጻል ለሙሉሽ ትምህርት ተወልወና ጎን ሐብሬት አለና التشحن إنسان أربعة دلوري ناي قدام دلوري بزين وصح حقزات حقيزنا ومصر دما من بربات عليك ناي مسكانة تبتبي يخدنا أيضاً التشحن إنسان حموشان دما ناي قدام سعادام لا أبوزح مكرا أبوزح شكرا له بتاعتنا ملكوسات تواهيلو كل دما زيادة الفعلو كدل على الموتان هذه كل بنزل باني وتحول صورتهم قاردينا أبيت كريستياننا تعاقدنا بسلامة دحان نبرالنا لمخاني لما عملت أني درسيجي لابد الرياس سفا مالتيو أبدو سنغوس دابدا بيز مثلا ولا أبدو نام صلي يوم نيرك أتامين صلينا خم موبايلي كمبلا ناب زمركوتو أكل ناي إرترا أرثوذكس هذا كريستيان إرترا سلامة زيابير مساهم يوم كافتن تنتايان عبيت لغماتنا حتى زفنات نحضر قدام أول إندرياس دبرس جيو لما سفرا أبصادفن أبصامن تدفينا ويدما قيمة بزحات منقصاتن أرغوتتن هساناتن زطورنا قدام كموهانا مدن عمت كبزحات دياقونات ويدما بزحات تمهارو تفرقينا نحنا أبناء موت أكاش يقول علينا تنبرنا مريض انتهي كوينو نصو بمره حاوين دينو تحرشانات ومالتيو تحرشاناتنا بمره انتهي كوينو حاوين دينو نحنا أول بزوحات أبوذاتن بزوحات قداما أبويتن عشتن بزتورنا قدام صلاة فرد كلاتكم أبدبين أوزاين أوشتن أبدبين وقلنا بعدتم زلوخن كلهم إلي إيدكم كتبولو نحنا تسفى أباكم يلوك دابدابي اليوم النادو مالتي سلازي نجد ملكت أبونا أشي عبد مريم نشتي حبيتاكم هنا بس تخيلنا جن يجري يتجاهلون نزار زميت كريستيان تاي كم تلاقي تقوم بقولنا ورنا بيتيس نسولتي أبتي بستما تاي تقدر نايجدام أولا درياس إدنا نسحفه من الوقت جن بس تخيله بتنقعي كريو بتنقعي خصمه حبنا خمرنا أو بنا كبره በስመ አብ ወወልድ ወመንፈስ ቅዱስ አሐዱ አምላክ አይንት እግዚአብሔር አቆጣት ካህናት አዋቂው ካህናት አቆጣት አዴታ ካህናት ከበዛም ስም ክርስቶስ ከመገኘው ከመያለውን ከመበዚሁም አሜን ኩሉ ለዋና ዘማን እግዚአብሔር አምላክና በዘዕለት ዝነስ ሰዓት ዝም በፈቃዱን በቸርነቱን በምህረቱን አቂቡ አንከባኺቡ ሕላና ይሁን አብዝቤት ዝመጽና በበረከቱ ተኸሊልና በበረከቱ ተቀዲስና በቅዱስነቱ ተቀዲስና ለትንሱ ዝፈቅዶ ነባሊስና ንኸንከይድ ሕጂውን እግዚአብሔር ኣምላኽና ኣብዝቤት ዝምፅና ዘሎ ሕሊናና ይሑ ببركة تخلينا نبينا من كيل زي ما سنة قريبنا نزبيت زتراجمنا بزلنا نصوص لازفقنا نصو بشرنته نصو بمحرته سلازبس حناينا عزيز لنا زيابير الله بمحرته سلازبس حنا زيابير الله بمحرته سلازبس بذنا نقول لنا قرأت بسخار نخلينا بزي زيابير الله بيت بسخار نخلي كلو نخلي مقدي
የለዎ ስለዚህ እግዚአብሔር አምላክና ልክ ከምቲ አቦታት ካህናት ቅዳሴ ጸኒሖም እተው በሰላም በሰላም አቤትና ኣብዚ ዝበፃናዮ ካብዚ ካዓኒ ንኣና ቤትና በረኸት እግዚአብሔር አምላክ በሰላም እተው ዝበሉና እግዚአብሔር አምላክ ደጊፉ በሰላም እና ቤትና መሰና ዘነባሪውና ድጋሚ ንእሽተይ ምዝናይሎም መዓልቲ ወንጌል ዝተማሃረ ሃይለ ቃል ወይ ከዓ ዝተነበረ ኣብ ቅዳሴ ካብኡ ንእሽተይ ኣልዒልና ምስ ታሪክ ኣረኣኢና ምዝናይሎም መዓልቲ ዘሎ ሓበሬታ ዝተዋሃበና ብዛዕባ ናይ ገዳም እንድርያስ ንነብስና በረኸት ከምቲ ኩሉ ግዜ እንብሎ ኣብ ቤተ እግዚአብሔር ኣምላኽ መፂና ስጋዊ ድኻም ጥራሕ ኣትዊትና ንኸይድ ክንጥንቅቕ ይግባና እዩ ብርግፅ ናብዚ ቤት ዝክመፅእ ኮልና ብፍላይ ምስ ስራሕ ንቕንዮ ድዩ ወይ እውን ብዝቁሪ ዘሎ ሕጂ ምስጋና ድኻም ኣይኮነን ምስጋና ደኺምና መንፈሳዊ ረብሓ ናይ ነፍሳዊ ረብሓ ዘይብልና ናብ ቤትና እንተኣ ተመሊስና ግን እንታይ ዝኸውን ወላ ሓንቲ ጥቕሚ ዘይብሉ ምምፃእ ይኮነና ማለት እዩ ስለዚ ነዚ ንኸይከውን ኣብ ቤትና ናብ ቤተ እግዚአብሔር ኣምላኽ መፂናስ እንታይ ሒዝና ንምለስ ብኸመይ ዓይነት በረኸት ናብ ቤትና ንምለስ እግዚአብሔር ኣምላኽ ነዚ ነገር ዝኸውን ዓይነ ልቦና ከፍተልና ሰናይ በዓል ይኹን ሎማዓንቲ ወንጌል ዮሃንስ ምዕራፍ 4 ኣብ ፍቕዲ ሓደ ዘሎ ሃይለ ቃል ተማሂርና ብዛዕባ ኢየሱስ ክርስቶስ ምስ ሓንቲ ሳምራዊት ዝገበሮ ዝርርብ ወንጌል ነይሩ ንሱ ድማ ኣብ ሓደ ሩባ ማይ ደኺሙ ክርስቶስ ናብኡ ኮፍ ኣብ ጥቓ ገምገም ሩባ ማይ ወይ ሓንቲ ዒላ ኮፍ በለ እሞ ሓንቲ ሳምራዊት ድማ ማይ ክትቀድሕ ናበይ መፀት ናብቲ ክርስቶስ ኮፍ ኢሉሉ ዝነበረ መፅአት ንሳ ክትቀድሕ ከላ ድማ ክርስቶስ ማይ ግዳስቲ ንበላ ንስኻ ኢራዊ ክርስሳ ካብን ንዓይ ካብ ሳምራዊ ከመይ ጌርካ ማይ ትልምን ኣለኻ በለቶ እዚ ዝልምነክ ዘሎ መን ምዃኑ እንተትበጥስ ንስኺ ተገንጢልክ እንታይ በልግብ ንስኺ ምለመንክዮ ነርኪ ንሱ ድማ ፈልፋል ማይ ገበረልክ ነይሩ ማሃበልክ ነይሩ እግዚአብሔር አምላክ ኣብ ውሽጢ ልቢ ኩላትና ፈልፋል ዝኾነ ናይ ህይወት ቃል ፈልፋል ዝኾነ ናይ ቅድስና ህይወት ክበልና ሰማይ በዓል ይሆነልና በዚ ምልልስ ዝመፀ ንስኻ ዶኻ ኣቦና ያዕቆብ ትበልፅ ኢኻ ነዚ ማይ ለወይካ ነዚ ዒላ እዚ ካብቲ ዝሃበና ኣቦና ያዕቆብ ዶ ትበልፅ ኢኻ ምክንያቱ እቲ ዝልምነክ ዘሎ መን ምዃኑ እንተትፈልጥስ ንስኺ ተገንጢልኪ ምለመንክዮሞ ንሱ ድማ ፈልፋል ማይ ማሃበልክ ድዮ ዝበለ ቃል ምስ በላ እንታይ ኢላቶ ንስኻ ዶ ካብዚ ማይ እዚ ወይ ከዓ ነዚ ዒላ እዚ ዝሃበና ኣቦና ያዕቆብ ትበልፅ ኢኻ እያ ትብል ነይራ ንሳምራውያን ኣቦና ያዕቆብ እንታይ ኣውሪስዎም ንሳምራውያን ዒላ ማይ ንሶም ዝሰትይሉ ንማሎም ዝሰትይሉ ኣውሪስዎም ቅዱስ ያሬድ በዚ ዕለት ዝሎም መዓልቲ መዝሙር ዝተዘመረ ዝማሬ ዝነበረ ናይ ንጉሆ ማለት እዩ ወብዙሓን ኖሎት መፁ ወስእኑ ከሲቶታ ልዕል ማእታ ኣዘግት ብዙሓት ሓለውቲ ብዙሓት ጓሶት መፁ ናብቲ ማይ ይመፁ እሞ ነታ እምኒ ነቲ ማይ ተኸሪኑላ ዝነበረት ብዓብ እምኒ ምክንያቱ ማይ እቲ ንኸይረስሕ ንኸይበላሾ ብዓብ እምኒ ገይሮም ይደፍንዎ እሞ ስጋዕ ዝመፁ ንፅባሒቱ ንሰብ ኩላቶም መፂምቶም ጓሶት ድማ እንታይ ይገብሩ ነይሮም ገንጢሎም ብሓሳብ ኮይኖም ይግንጥልዎሞ ሽዑ ማለም የስ ነይሮም ኣቦና ያዕቆብ ግና ከምቲ ቅዱስ ያሬድ ዝበሎ ብዙሓት ጓሶት ከልዕልዎ ዘይከኣሉ ክግንጥልዎ ዘይከኣሉ እምኒ ንበይኑ ኮይንታ ገይሩ ንጓል ላባ ንጓል እኩ ራሄል ምስ ረኣያ ተሓጒሱ ንዓ ስዒሙ ነባጊዕቲ ድማ ማይ ከስተልኪሉ ነታ እምነዘ ኩሎም ጓሶት ተኣኪቦም ዝግንጥልዎ ዝነበረ እምኒ ንሱ ንበይኑ ኮይኑ እንታይ ገይርዎ ገንጢልዎ ወስኑ ከሲቶታ ልዕል ማእታ ኣዘግት እስከ ይመፅእ ያዕቆብ ንያዕቆብ ስጋ ምስ መፀሉ ግዜ ሓደ ጓሳ ንበይኑ ኮይኑ ነቲ ማይቲ ይግንጥሎ ኣይነበረን ነዚ ድማ ምሳሌ እዩ ዝሃሎ ይሰብኮ እምሰብ ነዚ ድማ ምሳሌ ናይ መን እዩ ናይ ክርስቶስ እዩ ናይ ያዕቆብ ንበይኑ መፅኡ ነቲ
نتماي نتقلنا حقاب بيلو بقمتانو ناي مسايو وينو ناي مساري لا ناي كريستوس مساري قال قاصد ناي نبيات ناي كهنات مساري سلازلورو مسكنا من مساري ناي كريستوس مساري أبنا يقوم بس تحت مسألة ناي كريستوس مساري راح ينبل مهناتو كدوس يارين انتاي بزعبا زجور أبنا يقوم سبوك يمزمزم نزلنا أردينا وبزهان النبيات ملسوا وسئلوا كسيتو تعالى تنكت وطنهم ملسوا بزهان النبيات وسئلوا كسيتو تعالى تنكت لسكي ملس علينا لاوي كساب كريستوس زمت نبيات بزحت نبيات ملسيهم هنا نزات تنكت نحن ولدنا اندرخلا تقولي قالوا تقوم تلوا انتهى قالوا وي كسستوا وي رجال سوا لا أي كعلو يخيل ما أبونا يقوم نادا وأبو غيره مساكو نادا بلغتلو نلقي لابا خبر نلقو نخبر عو مسأن حدا مهدا بليلو تشوعك عمل